መዝሙር ዳዊት ምዕራፍ 9 ጎይታዬ ካብ ወለዶን ወለዶ መዕቆቡ ኾንካና ኣኽራን ከይትወልደ ምድርን ዓለምን ከይፈጠርካ እረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ። ኣቱም ደቂ ሰብ ተመለሱ እናበልካ ንሰብ ናብ መሬት ትመልሶ ኣለኻ። 1000 ዓመት ኣብ ቅድሜኻ ከም እዛ ትማል ዝሓለፈት መዓልትን ከም ምንቃሕ ለይትን እየን እሞ ከም ብውሒዝ ትገፎም ከም ትኽስታ እዮም። ከምቲ ብግሓት ዝልምልም ሳዕሪ ንግሆ ይዕንብብ ይልምልም ድማ ኣጋምሸት ይዕጸድ እሞ ይነቅጽ። ብኹራኻ ጠፊእና ኢና እሞ ብቁጥዓኻ እውን ሰንቢድና። ንኣበሳና ኣብ ቅድሜኻ ንሕቡእ ኃጢኣትና እውን ኣብ ብርሃን ገጽካ ተቑሞ ኣለኻ። ብዘሎ መዓልታትና ብቁጥዓኻ ይሓልፍ። ዓመታትና ከም እህህታ ነሕልፈን ኣሎና እሞ መዓልታት ዓመታትና 70 ዓመት እንተበዝሐ ኸዓ 80 ዓመት እዩ። ቀልጢፉ ይሓልፍ ነፊርናውን ንኸይድ ኢና እሞ ክብረቱ ጻዕርን መከራን እዩ። ከም ዝግባእ ምእንቲ ክፈርሃካ ኢሉስ ንሓይሊ ኹራኻን ንቁጥዓኻን ዝሓስብከ መን እዩ? ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና። ጎይታይ ተመለስ ክሳዕ መኣስ ንባሮትካ መሓሮም። ኩሎም መዓልታትና ክንሕጐስን ባህ ኪብለናንሲ ንግሆ ጸጋኻ ኣጽግበና። ብመጠን እተን ዘጨነቕካና መዓልታትን ክፉእ ዝረአናለን ዓመታትን ኣሓጕሰና። ግብርታትካ ንባሮትካ ክብርኻውን ንውሉዶም ግለጽ። ጸጋ እግዚኣብሔር ኣምላኽና ኣብ ልዕሌና ይኹን። ተግባር ኣእዳውና ኣስልጠልና እወ ንተግባር ኣእዳውና ንስኻ ኣስልጦ።